አሎ እንዲነሱ አመንበሮ በንግስነቱ ማንም ዘይቀርቦ ነበልባሉ እሳተ መለኮቱ ዝኹሉ ልሳን ልሳን ምስጋና ዝነው ነው ልበይ ትርጉም ባረይ እንዲሁ ኔሩን አይዝ ክብሪ ያበይ እንዲሁ ንሱ አመንበሩ በንግስነቱ ማንም ዘይቀርቦ ነበልባሉ እሳተ መለኮቱ ዝኹሉ ልሳን ምስጋና ዝነው ነው ልበይ ትርጉም ባረይ እንዲሁ ኔሩን አይዝ ክብሪ ያበይ አሎ እንዲሁ ንሱ አመንበሩ በንግስነቱ ማንም ዘይቀርቦ ነበልባሉ እሳተ መለኮቱ ዝኹሉ ልሳን ምስጋና ዝነው ነው ልበይ ትርጉም ባረይ እንዲሁ ኔሩን አይዝ ክብሪ ያበይ አሎ እንዲሁ ንሱ አመንበሩ በንግስነቱ ማንም ዘይቀርቦ ነበልባሉ እሳተ መለኮቱ ዝኹሉ ልሳን ምስጋና ዝነው ነው ልበይ ትርጉም ባረይ እንዲሁ ኔሩን አይዝ ክብሪ ያበይ ቼሩቤል ሱራፌል ስልጣናት ደቂኤል ንታሕቲ ክወርዱ ርእዮም አማኑኤል ፍጥረት ወዲ አዳም ከመስግን ፈጣሪ ምስጋና አርያሙ ተጋዊሑም ምድሪ ስብሃት ንእግዚአብሔር በሎ ኣብ ሰማያት ከምእውን ኣብ ምድሪ በሎ ምስ ደቂ ሰባት አሎ እንዲሁ ንሱ አመንበሩ በንግስነቱ ማንም ዘይቀርቦ ነበልባሉ እሳተ መለኮቱ ዝኹሉ ልሳን ምስጋና ዝነው ነው ልበይ ትርጉም ባረይ እንዲሁ ኔሩን አይዝ ክብሪ ያበይ ንነፍሱ ኣሕሲኡ ነፍስና ከፍቅር ጎይታን ተፈተወ ኣብ መብልዕ ማልክ ሓድር ድምቀት ጸድቂ ብርሃን ኮኸብ ቤተልሔም ሕያው ምስክር እዩ ክብሩ ነዛ ዓለም ሃሌ ሃሌሉያ በሉ እልል በለሉ ሃሌ ሃሌሉያ በሉ ዘምርሉ አሎ እንዲሁ ንሱ አመንበሩ በንግስነቱ ማንም ዘይቀርቦ ነበልባሉ እሳተ መለኮቱ ዝኹሉ ልሳን ምስጋና ዝነው ነው ልበይ ትርጉም ባረይ እንዲሁ ኔሩን አይዝ ክብሪ ያበይ صوታዊ ሒፅዎ ንዝሓንገደ ልቢ ኣእማን ቢታንያሎ ሕያው ተዛራቢ ክበሃል ሰሚዐ ምስተረድዐ ልበይ ከመይ ዘይደርግሖ ናይ ምስጋና ቃለይ
በጊዜ ንእስነትና ምድሪ ከይመሲሕ ሆሳዕና ንበለሉ ብቆጽሊ ስየም አሎ እንዲሁ ንሱ ኣብ መንበሩ ብንግስነቱ ማንም ዘይቀርቦ ነበልባሉ እሳተ መለኮቱ ዝኩሉ ልሳን ምስጋና ዝነው ነወልበይ ትርጉም ምንባር እንዲሁ ነይሩ ናይ ዝኽብሪ ህያበይ ማህሌት ሊቃውንቲ ያሬዳዊ ልሳን ተጠወኮ ይበለን ቅኔ መዘምራን ዜማታት ተቃንዩ ብሓባር ክዝምም መንኮንዩ ናፊቑ ናብ ቤቱ ዘይስኩም ቅዱስ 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 በሉ ንዑ መስግንዎ ቅዱስ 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 በሉ አምልኽዎ አሎ እንዲሁ ንሱ ኣብ መንበሩ ብንግስነቱ ማንም ዘይቀርቦ ነበልባሉ እሳተ መለኮቱ ዝኩሉ ልሳን ምስጋና ዝነው ነወልበይ ትርጉም ምንባር እንዲሁ ነይሩ ናይ ዝኽብሪ ህያበይ አሎ እንዴ ንእሱ ኣብ መንበሩ ብንግስነቱ ማንም ዘይቀርቦ ነበልባሉ እሳተ